ጽማቕ መጽሓፍ ዕዉታት ሰባት ዝገብርዎም 100 ነገራት ብናይጀል ካምበርላንድ። እዛ መጽሓፍ እዚኣ ብተግባራውያን ዝኾኑ ኣብ መዓልታዊ ህይወትና ብቐጥታ ክንጥቀመሎም እንኽእል መምርሒታት ዝመልአት እያ። ዓወት ንዝተፈላለዩ ሰባት ዝተፈላለየ ትርጉም እዩ ዘለዎ። ንገሊኦም ጽቡቕ ክፍሊት ዘለዎ ስራሕ ምርካብ ክኸውን እንከሎ፣ ንገሊኦም ድማ ክብደት ምጉዳል ወይ ውልቃዊ ዕላማ ምህራም ክኸውን ይኽእል እዩ። ንዓወት ዘለካ መግለጺ ብዘየገድስ፣ ኣብዚ ጽማቕ ናይዛ መጽሓፍ ተገሊጾም ዘለዉ መምርሒታት ኣብቲ ትኸዶ ጉዕዞ ብርግጽ ክሕግዙኻ እዮም። ኩላትና ደቂ ሰባት ንናይ ህይወት ብድሆታት ንገጥመሎም ዝተፈላለዩ ዓይነት ልምድታት እዮም ዘለዉና። እዛ ቪድዮ እቶም ዕላማኻ ንምብጻሕ ዘድልዩኻ ዓይነታት ልምድታት ዝሓቖፈት እያ። እዞም ልምድታት ናይ ዕዉታት ሰባት ብዛዕባ ስራሕ፣ ዝምድናታት፣ ቁጠባ፣ ሰላም ናይ ኣእምሮ፣ ካልእን ዘጠቓልሉ እዮም። ብኣወንታውያን ጥዑያትን ልምድታት ንምዕባል፣ ካብቶም ዝነበሩኻ ሕማቓት ልምድታት ብምፍላይን ናብቲ ናይ ዓወት መግለጺኻ ሓደ ስጉሚ ክትቀርብ ኢኻ። ኣብዛ ቪድዮ ህይወትና ክቕይሩ ዝኽእሉ ኣዝዮም ኣገደስቲ ነጥብታት ክንዕዘብ ስለ ዝኾንና፣ ብጽሞና ክሳብ መወዳእታ ክንከታተል ብኽብሪ ይዕድም። ኩላትና ከም ንፈልጦ፣ ፍልጠት ዘይኮነስ ኣብ ግብሪ ዝወዓለ ፍልጠት እዩ ሓይሊ እሞ፣ ብጽሞና ኣብ ንከታተለሉ ግዜ ኣብ መዓልታዊ ህይወትና ክንጥቀመሉን ክሳብ ናብ ኣእምሮና ዘሪቑ ብተግባር ንመልኮን ደጋጊምና ክንሰምዖ ካብ ልቢ ይላቦ። ከም ወትሩ ምሳኹም ዘለኹ ሓውኹም ሳይሞን እየ። ሰናይ ናይ ትምህርቲ ግዜ ይግበረልና። ከም ዓቕምኻ ንበር። ሕልምታትካ ንምብጻሕ ሓደ ካብቶም ወሰንቲ ዝኾነ ነገራት ገንዘብ እዩ። ዕድላት፣ ምንጭታት ዝምድናታትን ካልኦት ኣዝዮም ኣገደስቲ ነገራትን ክትረክብ ይሕግዘካ። ብሓጺሩ ንምግላጽ፣ ገንዘብ ሕልምታትካ ክትስዕብ ክሕግዘካ እዩ። እዚ እኮ እንተኾነ እቲ ሓቂ፣ እቲ ናይ ብሓቂ ማጂክ ግን ኣብ ናትካ ናይ ገንዘብ ምእታውን ምዕቃብን ድሌት እዩ ዝምርኮስ። መብዛሕትኦም ሰባት ኣገዳስነት ናይ ምዕቃብ ገንዘብ ኣይርድኦምን እዩ። ኣብ UK ዝተገብረ መጽናዕቲ ከም ዝሕብሮ፣ 31% ካብ ደሞዝተኛታት እኹል ገንዘብ ከም ዘይዕቅቡ እዩ። ዘእተውዎ ገንዘብ ኣብ ናይ ሓጸርቲ ግዜ ደስታታት ዝህቡ ነገራት የጥፍእዎ። ብዝተኻእሎም መጠን ብዙሕ ኣታዊ ከእትዉ ይፍትኑ። ቁጠባዊ ሃብቲ ኣብ ባንኪ ዝተቐመጠ ብዙሕ ገንዘብ ስለ ዘለካ ማለት ኣይኮነን። ብዙሕ ወይ ክቡር ዘንጸባርቕ ነገራት ምውናን እውን ኣይኮነን። ቁጠባዊ ሃብቲ ማለት ኣብ ሎምን መጻእን ከተውጽኦ እትኽእል እኹል ገንዘብ ምህላው ማለት እዩ። ቁጠባዊ ሃብቲ ማለት ቁጠባዊ ሓርነት ምህላው ወይ ውሕስነት ምህላው ማለት እዩ። ኩሎም ዕዉታት ሰባት ቁጠባዊ ኩነታቶም ብግቡእ እዮም ዝከታተሉ። ከመይ ጌርካ ደረትካ ሓሊኻ ትነብር ንቁጠባዊ ሓርነት ናትካ ኣዝዩ ወሳኒ ነገር እዩ። ወርሓዊ ከየቋረጽካ ቁሩብ ገንዘብ ክትዕቅብ እንተኽኢልካ፣ ኣብ መወዳእታ ናይቲ ዓመት ሓደ ርኡይ ዝኾነ ቁጠባዊ ዕቤት ክትገብር ኢኻ። ገንዘብካ ከተውፍረሉ ትኽእል ጽቡቕ ነገር እንተረኺብካ ድማ፣ ገንዘብካ ኣብ ውሽጢ ሓደ ዓመት ብገለ ዕጽፍታት ክዓብየልካ እዩ። ሃብታም ክትመስል ኢልካ ንገዛእ ርእስኻ ኣብ ለቓሕ ኣይተእትዋ። ናይ ምዕቃብን ምውፋርን ከምኡ እውን ኣብዚሕኻ ምእታውን ጥበብ ተምሃር። ኣብ ሓንቲ ደሞዝ ጥራይ ምጽጋዕ ኣቋርጽ። እዚ ሓሳብ እዚ ኣብ ህይወትካ ሰሩቶ። መጀመርታ ቁጠባዊ ዕላማ ምቕማጥ ከድልየካ እዩ። ናይ ኣታዊታትካ ምንጭታት ኣለሊኻ ፍለጦ እሞ፣ ክንደይ ካብኡ ወርሓዊ ክትዕቅብ ከም ዘለካ ወስን። እቲ ትዕቅቦ ብዝሒ ገንዘብ ምስ ዘለዉኻ ናይ ህይወት ዕላማታት ዝተነጻጸረ ክኸውን ኣለዎ። ካልኣይ፣ ተውጽኦ ገንዘብ ደረት ክትገብረሉ ክትክእል ኣለካ። ዘድልዩኻ ነገራት ግዛእ። ኣብ ሓጎስ ዝፈጥሩልካ ነገራት እውን ካብ ግዜ ናብ ግዜ ወፍሪ ግበር። ኣብ ትወጽኣሉ ግዜ ኩሉ ትርእዮ ሓድሽ ነገር ክትገዝእ ግን ኣይትፈትን። ንገዛእ ርእስኻ ምቁጽጻር ተምሃር። ንዘድልዩኻ ኮይኖም ዝስምዑኻ ግን ከኣ ንኽትነብር ዘየድልዩኻ ነገራት ንገዛእ ርእስኻ ኖ ምባል ተምሃር። ሕልምታትካ ሰዓቦም። መብዛሕትኦም ሰባት ዘለዉኻ ሕልምታት ረሲዕኻ ተግባራውያን ዝኾኑ ናይ መዓልታዊ ህይወትካ ስራሓት ክትስዕብ እዮም ዝነግሩኻ። ሕልምታትካ ኣብዚ ግዜ እዚ ገዛ ክራይ ክኸፍሉልካ ወይ ከብድኻ ክመልኡልካ ከም ዘይክእሉ እዮም ዝካትዑኻ። እንተሓሰብካዮ ሓቆም ዘለዎ ኮይኑ ክስምዓካ ይኽእል እዩ። ነገሩ ግን ኣብዞም ሕሳብካ ንምሽፋን ትገብሮም ስራሓት ከምቲ ሕልምታትካ ንምብጻሕ ትጓዓዞ ጉዕዞ ተመስጦን ሓጎስን ኣይክህቡኻን እዮም። ሕልምታትካ ከተባብዑኻ ሓይሊ ኣለዎም። ንቕድሚት ገጾም ደሪኾም ሪስክ ወሲድካ ካብ ናይ ምቹእነት ቦታኻ ክትወጽእ እዮም ዝገብሩኻ። ሕልምኻ ምስዓብ ሓደ ካብቶም ክትገብሮም ዘለካ ኣገደስቲ ነገራት እዩ። ካልኦት ዝብልዎ ዘይኮነስ እቲ ንስኻ ትብህጎ መንገዲ ምረጽ። ዓወት መብጽሑ ትርጉም ዘለዎ ዝኸውን እቲ ናይ ብሓቂ ብዕምቆት ትደልዮ ምስ ትበጽሖ እዩ። ከም ካልኦት ዝደልይዎ ዓይነት ህይወት ምንባር ግዝያዊ ዝኾነ ደስታ ጥራይ እዩ ከምጻልካ ዝኽእል። ኣብ ህይወት ናይ ብሓቂ ዕዉት ክትከውን እንተደሊኻ፣ ምሉእነት ዝህበካ ነገር ሰዓብ። ቀዲሙ ወይ ድሒሩ እቲ ናይ ምምሕያሽ ድሌትካ ኣወንታውያን ዝኾኑ ነገራት ናብ ህይወትካ ክስሕብ ክጅምር እዩ። መብዛሕትኦም ዕዉታት ሰባት ስቕ ኢሎም ኣይኮኑን ክዕመሙ ዘለዎም ነገራት ዝመርጹ። እንታይ ደኣ ሓጎስ ዝህብዎም ንጥፈታት እዮም ዝመርጹ። ንኣብነት ስቲቭ ጆብስ እንተወሲድና ካልኦት ሰባት ዝብልዎ ብዙሕ ዘገድሶ ነይሩ እንተዝኸውን ንኮሌጅ ገዲፉ ሓደ ካብቶም መራሕቲ ዝኾነ ናይ ቴክኖሎጂ ትካል ኣይምመስረተን ነይሩ። ልክዕ ከም ኖርማል ተምሃራይ ትምህርቱ ወዲኡ ኖርማል ዝኾነ ስራሕ ምሓዘ ነይሩ። እስከ እዚ ሓሳብ እዚ ኣብ ገዛእ ህይወትና ንርኣዮ። እቲ ኣቐዲምካ ክትገብሮ ዘለካ ኣገዳሲ ነገር ሕልምኻ ኣለሊኻ ምፍላጥ እዩ። እስከ ቁሩብ ብሓንሳብ ኮይንና ንሕሰብ። ሓጎስ ዝፈጥረልካ ነገር እንታይ እዩ? ቆልዓ እንከለኻ እንታይ ክትከውን ኢኻ ትደሊ ነይርካ? ኣየኖት ንጥፈታት እዮም ከተተግብሮም ብጣዕሚ ጽቡቕ ዝስምዑኻ? ነዞም ሕቶታት ብዕምቆት ብምምላስ ሕልምኻ ከተለሊ ትኽእል ኢኻ። ድሕሪ ሕልምኻ ምልላይካ ከመይ ጌርካ ክትበጽሖ ከም ትኽእል ውጥን ኣውጽእ። ንገለ ነገር ንኸይትገብሮ ኩሉ ግዜ መመኽነይታ ኣይሰኣኑን እዮም። ንስኻ ግን ኣተኩሮኻ ኣብቲ ኣወንታዊ ጎኒ ግበሮ። ሪስክ ዘይብሉ ውሳነ የለን። ስለዚ ንስኻ ኣየኖት ካብ ሕልምታትካ ሪስክ ወሲድካ ክትበጽሖም ከም ዘዋጽኡ ክትውስን ኣለካ። ዕረፍቲ ውሰድ። መጽናዕትታት ከም ዝሕብርዎ ኣብ ዩኬ ከባቢ 50 ሚእታዊት ካብ ተቐመጥቲ ዓመታዊ ዕረፍቶም ከም ዘይወስድዎ እዩ። እዚ ሚእታዊት እዚ ኣብ ካልኦት ሃገራት ተመሳሳሊ እዩ። ወርክሆሊክስ እዞም ብዘይ ዕረፍቲ ልዕሊ ዓቐን ዝሰርሑ ድሒሮም ብመጠኑ ዝሓለፈ ናብ ሕማም ገጹ ዝጸጋጋዕ ድኻም ዝጽለዉ እዮም። ድኻም ክስምዖም ይጅምር፣ ምትብባዕ እውን የብሎምን። ሓንቲ ላፕቶፕ ብዘይ ምቁራጽ ካብ 8 ክሳብ 10 ሰዓታት ክትሰርሕ ትኽእል እያ። ብትሑት ባተሪ ብዘይ ምቁራጽ እንተተጠቂምካላ ክሳብ 12 ሰዓታት ትሰርሕ ትኽእል እያ። ኣብ ገለ ደረጃ ግን ባተሪ ወዲኣ ክትዕጾ እያ። እቲ ቀጺሉ ዝስዕብ ኣክሽን ነታ ላፕቶፕ ቻርጅ ምምላእ እዩ። ክሳብ 100 ሚእታዊት ትመልእ ገለ ሰዓታት ይወስድ። ልክዕ ከምዛ ናይ ላፕቶፕ ደቂ ሰባት እውን ዕረፍቲ ክወስዱ የድልዮም እዩ። ዕረፍቲ ምውሳድ ምቹእነት ኣይኮነን፣ እንታይ ደኣ ኣገዳሲ ነገር እዩ። ኣብ ትሰርሓሉ ግዜ ብምሉእ ኣተኩሮኻ ክትዓይን ኣብ ዕዮኻ ውጽኢታዊ ክትከውን ክሕግዘካ እዩ። እዞም ዕረፍቲ ዘይወስዱ ዓይነት ሰባት ብስጭትን ናይ ስራሕ ጭንቀትን እዩ ዘጋጥሞም። እቲ ካብ ናይ ስርሖም ሻቕሎት ከዕርፍ ዘይብሎም ክእለት ናብ ሕማም ገጹ የምርሖም። ጭንቀት ንሰብ ስልችውን ርቡሽን ክገብሮ ይኽእል እዩ። ኣብ ስርሖም ልዑል ብሉጽነት ዘለዎ ስራሕ ካብ ምስራሕ ይዓግቶም። ከም ውጽኢቱ ጌጋታት የብዝሑን ድኹማት ውሳነታት ድማ ይወስዱ። ናይ ዕረፍቲ መዓልቲ ውሰድ። ነገራት ኣብ ዝኸብዱሉን ኣጨነቕቲ ኣብ ዝኾኑሉን ኣብ መጀመርታ ስለምንታይ ክትገብሮም ከም ዝወሰንካ ሕሰብ። ዕረፍቲ ንኹሎም ምስ ስራሕ ምትእስሳር ዘለዎም ጭንቀታት ክትቆጻጸር ክሕግዘካ እዩ። ፍሬሽ ኮንካ ክትጅምር ድማ ይሕግዘካ። መብዛሕትኡ ግዜ ኣብ ዕረፍቲ ኣብ ትምለሰሉ ዝሓሸ ውጽኢታት ከተመዝግብ ክትጅምር ኢኻ። መዓልታዊ ካብ ናይ ስራሕ ቦታኻ ንገለ ደቓይቕ ውጽእ በል። ኣብ ውሽጢ ትሰርሕ እንተ ደኣ ኾንካ ደገ ብምውጻእ ጽሩይ ኣየር ኣስተንፍስ። እዚ ንኸይትጋገን ሓደሽቲ ሓሳባት ክትሓስብን ክሕግዘካ እዩ። ኣብ ግዜ ስራሕ ናይ ገለ ደቓይቕ ዕረፍቲ ምውሳድ ልምዲ ተለማመዶ። ዕረፍቲ ኣብ ትወስደሉ ግዜ ንሓንጎልካ ካብ ኩሎም ምስ ስራሕ ምትእስሳር ዘለዎም ሓሳባት እለዮ። ኢሜይላት ይኹን መሰጃት ቸክ ምግባር ግደፍ። እዚ ናይ ዕረፍቲ መዓልትኻ እውን ዘጠቓልል እዩ። ናይ ስራሕ ግዜኻ ካብ ናይ ውልቅኻ ግዜ ምፍላይ ተምሃር። ይቕረ በል። ሕማቕ ኣብ ዝስምዓካ ግዜ ውጽኢት ናይ ኣሉታውያን ዝኾኑ ስምዒታት ኢኻ ትምኮር ዘለኻ። ንኣብነት ከም ሕርቃን፣ ቅንኢ፣ ቅርሕንቲ ዝኣመሰሉ ሕማቓት ስምዒታት። እዞም ስምዒታት እዚኣቶም ኣብ ህይወት ንቕድሚት ገጽካ ካብ ምስጓም ክዕንቅጹኻ ይኽእሉ እዮም። ንኻልኦት ይቕረ ብዘይምባልካ ንገዛእ ርእስኻ ኣብ ሕሉፍ ኣሲርካያ ኢኻ ትነብር ዘለኻ። እዚ ነዛ ትነብራ ዘለኻ እዋን ብምሉእነት ንኸይትነብራ ዓንቃጺ እዩ። ንሕሉፋት ስምዒታትካ ደጋጊምካ ከም ትምኮሮም እዩ ዝገብር። ይቕረ ምባል ሓደ ኣገዳሲ ዝኾነ ክፋል ናይ ዓወት እዩ። ሕሉፍካ ናብ መጻኢኻ ገጽካ ክትግስግስ እዩ ዝሕግዘካ። ንኻልኦት ይቕረ ዘይምባልካ ኣብ ሕሉፍካ ዝተኣሰርካ ኮይኑ ከም ዝስምዓካ ብዙሓት ዝሰማምዑሉ ሓቂ እዩ። ልክዕ ከም ካልኦት ዝገበርዎ ንገዛእ ርእስኻ ምቕጻዕ እዩ። ይቕረ ብምባል ካብ ናይ ሕሉፍካ ቤት ማእሰርቲ ሰቢርካ ክትወጽእ ዕድል ኣለካ። ዝሓሸ ህይወት ድማ ትነብር። ይቕረ ምባል ንስምዒትካ ብቐጥታ የጥፍኦ ወይ እቲ ዘጋጠመ ኣይጸልወካን ማለት ኣይኮነን። እንታይ ደኣ ብቐሊሉ ንስኻ ብዛዕባ ካልኦት ክትሓስብ ሓይልኻ ካብ ምጥፋእ ትቑጠብ ማለት እዩ። ይቕረ ምባል ካብ ንዕኦም ንላዕሊ ንዓኻ እዩ ዘርብሕ። ስለዚ ንገዛእ ርእስኻ ክሕሸካ ኢልካ ነቶም ቅድሚ ሕጂ ዝበደሉኻ ይቕረ በለሎም። ዘየዋጽኣካ እንተ ደኣ ኮይኑ ድሕሪ ይቕረ ምባልካ ካብኣቶም ርሓቕ። ካብ ኣሉታውያን ስምዒታት ርሒቕካ ኣተኩሮኻ ናብ ኣወንታውያን ስምዒታት ግበሮ። እዚ ሓሳብ እዚ ኣብ ህይወትካ ስርቶ። ካብ ልብኻ ብሓቂ ይቕረ በል። ቅድሚ ይቕረ ምባልካ ከም ዝተጎዳእኻን ከም ዝሓረቕካን ብዕምቆት ምፍላጥ የድልየካ። ብገለ ንኣሽቱ ነገራት ክትሓርቕ ጌጋ እዩ ማለት ኣይኮነን። ንቕድሚት ክትስጉም እንተ ደኣ ኾንካ ግን ንዘለዉኻ ስምዒታት ካብ ገዛእ ርእስኻ ክትሓባብኦም ኣይትፈትን። ምስ ገዛእ ርእስኻ ብዛዕባ ስምዒታትካ ቅኑዕ ኩን። ሕማቕ እንከለኻ ጽቡቕ ከም ዘለኻ ምምሳል ነቲ ጉዳይ መሊሱ እዩ ዘካብዶ። ከምዚ ምግባር ናብቶም ናይ ብሓቂ ስምዒታትካ ምግጣም ዓንቂጹ ካብ ምፍትሖም እዩ ዝከላኸል። ንዘለዉኻ ስምዒታት ብቐጥታ መፍትሒ ርኸብ እሞ ጉዕዞኻ ቀጽል። ንኻልኦት ብኸመይ ኣገባብ ይቕረ ትብል ዝኾነ ይኹን መምርሒ የለን። ይቕረ ከም ዝበልካሎም ክተርኢ ክትስዕቦ ዘለካ ዝኾነ ይኹን መንገዲ እውን የለን። እቲ ቀዳማይ ስጉምቲ ኣብ ውሽጥኻ እዩ ዝጅምር። ንስኻ ምስ ገዛእ ርእስኻ ሰላም ክትገብር የድልየካ እዩ። ድሒርካ ነቲ ዘጋጠመ ትቕበሎ እሞ ብግቡእ ክትፈትሖ ሓይሊ ትረክብ። ንኻልኦት ብኸመይ ይቕረ ትብለሎም ኣባኻ እዩ ዝምርኮስ። ብቐጥታ ኣብ ገጾም ክትነግሮም ትኽእል ኢኻ ወይ ድማ ብኻልእ መንገዲ። ናትካ ምርጫ እዩ። ርእሰ ተኣማንነት ኣርኢ። ርእሰ ተኣማንነት እንታይ እዩ? ኣብ ሓደ ሩም ኣብ ትኣትወሉ ግዜ ካብ ኩሎም ዝበለጽኩ ኢልካ ምሕሳብ ድዩ? ወላስ ኩሉ ሰብ ከም ዝፈትወካ ናይ ምግባር ክእለት እዩ? ርእሰ ተኣማንነት ንገዛእ ርእስኻ ምስ ካልኦት ምውዳር ኣይኮነን። እንታይ ደኣ ኣብ ገዛእ ርእስኻን ገዛእ ክእለትካን እምነት ምህላው ማለት እዩ። ርእሰ ተኣማንነት ሓደ ኣዝዩ ኣገዳሲ ዝኾነ ክፋል ናይ ዓወት እዩ። ርእሰ ተኣማንነት ምስ ዝህልወካ ምስቲ ዘለካን እትውንኖን ነገራት እንዳዓገብካ ኢኻ ትኸይድ። ምስ ርእሰ ምትእማን ምስጋና እዩ ዝመጽእ፣ ምኽንያቱ በቲ ዘለካ ሕጉስ ስለ ዝኾንካ። ንዘለካ ትዕቢት ንምዕጋብ ዝኾነ ይኹን ትገብሮ ነገር የለን። ርእሰ ምትእማን ዝሓጸሮም ሰባት ናብ ዓወት ንኽበጽሑ ኣዝዩ ኣሸጋሪ ኮይኖም ይረኽብዎ። መብዛሕትኡ ግዜ ካልኦት ብዛዕባኦም እንታይ ይሓስቡ የሻቕሎም። እዚ ዘበገሶ ነገር ኩሉ ንዕኦም ኢሎም ዘይኮነስ ንኻልኦት ከዕግቡ ብዙሕ ነገራት ይገብሩ። ኣብ ህይወት ናይ ርእሰ ምትእምማንካ ደረጃ ክብ ለጠቕ ክብል ኖርማል ዝኾነ ነገር እዩ። ኣብ ከባቢኻ ዘጋጥሙ ነገራት ንርእሰ ተኣማንነትካ ይጸልውዎ እዮም። ኣብ ገለ መዳያት ናይ ህይወት ንስኻ ዝበለጽካ ኮይኑ ዝስምዓካ መዓልታት ክህሉ ይኽእል እዩ። ኣብ ካልእ መዓልቲ ድማ ወላ ሓደ ዝፈትወካ ዘየለ ኮይኑ ክስምዓካ ይኽእል እዩ። ገለ ንእሽተይ ኮመንት ካብ ካልኦት ናይ ርእሰ ምትእምማንካ ደረጃ ክጸሉ ይኽእል እዩ። ኣወንታውያን ግብረ መልስታት ናይ ርእሰ ምትእምማንካ ደረጃ የዕብዩ። ኣሉታውያን ግን ብኣንጻሩ ኣብ ገዛእ ርእስኻን ስርሓትካን ከም ትጠራጠር ይገብሩኻ። ነዞም ግብረ መልስታት እዚኣቶም ምንጻግ ኣገዳሲ ነገር እዩ። እዚኣቶም ናይ ካልኦት ሰባት ተራ ርእይቶታት ምዃኖም ተቐበሎ። እንተኽኢልካ ካብኣቶም ክትመሃር ፈትን። ኣኽቢድካ ኣይትውሰዶም። ምኽንያቱ ምናልባት ገለ ሰባት ንኸውድቑኻ ኢሎም ጥራይ ይዛረቡ እዮም። ርእሰ ተኣማንነትካ በቲ ንስኻ ንገዛእ ርእስኻ ትህባ ዋጋ ደኣ እምበር በቲ ካልኦት ዝህቡኻ ዋጋ ኣይትህነጾ። እዚ ሓደ ሓያል ዝኾነ መሰረት ናይ ርእሰ ምትእምማን ክህበካ እዩ። ካብ ናይ ምቹእነት ቦታኻ ውጻእ። መጀመርታ ኣብ ትወጻሉ ዘይልሙድ ኮይኑ ክስምዓካ ንቡር እዩ። ኣጆኻ፣ ርእሰ ተኣማንነት ምህላው ማለት ንኹሉ ትፈልጦ ማለት ኣይኮነን። እንታይ ደኣ ካብ ዘይትፈልጦም ኣጋጣሚታት ገለ ነገር ክትመሃር ከም ትኽእል ምፍላጥ እዩ። ዋላ ርእሰ ተኣማንነት ኣብ ዘይስምዓካ ግዜ ርእሰ ተኣማንነት ከም ዘለካ ኾንካ ቅረብ። እዚ ርእሰ ተኣማንነትካ ብተፈጥራዊ መንገዲ ክዓቢ ግዜ ክህበካ እዩ። ርእሰ ተኣማንነት ከም ዘለካ ኾንካ እንተቐሪብካ ርእሰ ተኣማንነት ክስምዓካ ምጽባይ ኣየድልየካን እዩ። ምኽንያቱ ድሕሪ ቁሩብ ግዜ ሓንጎልካ ክኣምኖ ክጅምር እዩ። ሓደ መዓልቲ ትዋሳእ ጥራይ ዘይኮንካ ዘለኻስ ናይ ብሓቂ ርእሰ ተኣማንነት ከም ዘለካ ከም ዘጥረኻ ክፍለጠካ እዩ። ናይ ነገራት ምውናን ዝምድናኻ ኣጉድሎ። ኣብ መብዛሕትኡ ኣጋጣሚታት ሰባት ክቡራት ነገራት ዝገዝኡ ናይ ብሓቂ ስለ ዘድልይዎም ኣይኮኑን። እንታይ ደኣ እዞም ክቡራት ነገራት ሃብታማት ስለ ዘምስልዎም እዩ። ብሓፈሻ ኣብ ቅድሚ ካልኦት ጽቡቕ ኮይንካ ክትቀርብ ምድላይ ዝኾነ ይኹን ጸገም የብሉን። እቲ ኣገዳሲ ነገር ግን ንገዛእ ርእስኻ ደረት ምግባርን ኣበይ ክተቋርጽ ከም ዘለካ ምፍላጥን እዩ። እዞም ትውንኖም ነገራት ንዓወትካ ብፍጹም መግለጺ ክኾኑ ኣይክእሉን እዮም። ናይ ዕዉት ምዃን መንገድኻ ክትገዝኦ ኣይትኽእልን ኢኻ። ኣዝዮም ብዙሓት ሰባት ክቡራት ነገር ከም መኪና፣ ክዳውንቲ፣ ቦርሳታት፣ ጫማታት ወዘተ ብምግዛእ ሃብታማት ክመስሉ እዮም ዝፍትኑ። እዚ ግን ካብቲ ንደገ ከርእይዎ ዝፍትኑ ዘለዉ ዓወት እዩ መሊሱ ዘርሕቖም። ብጌጋ ኣይትረድኡኒ፣ ንነብስኻ ምክንኻን ወይ ክቡራት ነገራት ምግዛእ ጸገም የብሉን። ንኻልኦት ከተርኢ ኢልካ ዘይኮነስ ንነብስኻ ኢልካ ትገብሮም ከም ዘለኻ ግን ኣረጋግጽ። ምስ ገዛእ ርእስኻ ቅኑዕ ኩን። ዓወትን ሓጎስን ብሃብቲ ኣይዕቀንን እዮም። እቶም ናይ ብሓቂ ዕዉታት ሰባት ብዝውንንዎም ነገራት ምርኣይ ኣየድልዮምን እዩ። ንዘለካ ናይ ነገራት ምውናን ዝምድና ኣጉድሎ። ነዞም ዝስዕቡ ነገራት ምግባር ተለማመድ። ቀዳማይ፣ ኩሎም ትውንኖም ነገራት ተዓዘቦም። ክዳውንትኻ፣ ጫማታትካ፣ ቦርሳኻ ወዘተ። እኹላት ክትጥቀመሎም ትኽእል ነገራት ኣለዉ ዶ? ገዛኻ ወይ ከረዴንሳኻ ብተጸሪጎም ክጓሓፉ ዝግብኦም ነገራት ዶ መሊኡ ኣሎ? ንእትውንኖም ነገራት ዘድልዩን ዘየድልዩን ነገራት ኢልካ ፈላልዮም። ካልኣይ፣ ነቶም ዘድልዩኻ ነገራት ወግኖም፣ ጓሓፎም። ሓቂ ክንዛረብ እንተ ደኣ ኮይንና፣ ኣብ ህይወት ኣዝዮም ውሑዳት ነገራት እዮም ዘድልዩና። ኣብ መጻኢ ክትጥቀመሎም መደብ ዘይብልካ ነገራት ኣይትዓቅቦም። ቀሊል ህይወት ምንባር ነቲ ናይ ምውናን ስምዒትካ ከጉድሎ እዩ። ሳልሳይ፣ መስርሕካ ቀይር። ኣብ ዝኸድካዮ ቦታ ነገራት ምእካብ ኣቋርጽ። ደጊምካ ናብቶም ኣቐዲምና ዝተዓዘብናዮም ክልተ ነጥብታት ከይትወድቕ ተጠንቀቕ። ህይወትካ ብኣዝዮም ብዙሓት ዋኒናት ዘዕለቕለቐ እንተ ደኣ ኮይኑ፣ ግዜ ወሲድካ ካብቶም ዘየድልዩኻ ነገራት ተፈላለ። ከምዚ ዓይነት ልምዲ ናይ ብሓቂ እንታይ ከም ዘድልየካ ኣነጺርካ ክትፈልጥ ክሕግዘካ እዩ። ድሕሪ ግዜ ሓይልኻን ግዜኻን ክትዕቅብ ክሕግዘካ እዩ። ካብ ናይ ምቹእነት ቦታኻ ውጻእ። ዓወት ምስ ዕቤት እዩ ዝመጽእ። ዕዉታት ሰባት ካብ ዘለውዎም ሕማቓት ልምድታት ሰቢሮም ብምውጻእ ጽቡቓት ልምድታት ምምዕባል ዝተማህሩ እዮም። ዕቤት ማለት ግን ገለ ነገር ምኽሳር ማለት እዩ። ነቶም ኣብ መንገድኻ ዘጋጥሙኻ ሪስክታትን ዕድላትን ብግቡእ ክትኣልዮም ክትክእል ኣለካ። ወላ እውን ዘይምቹእነት ይሰማዕካ። ኩሎም ዕዉታት ሰባት ናብ ገለ ነገር ዝበጽሑ ካብ ናይ ምቹእነት ቦታኦም ብምውጻእ እዮም። እዚ ናብ ዓወት ክትበጽሕ እንተደሊኻ ሓደ ካብቶም ኣገደስቲ ነገራት እዩ። ካብ ናይ ምቹእነት ቦታኻ ምውጻእ ናብ ዓወት ከብጽሑኻ ዝኽእሉ ሓደሽቲ ትምህርታትን ክእለታትን ክትረክብ ከኽእለካ እዩ። መብዛሕትኦም ሰባት ሪስክ ዘይወስዱ ለውጢ ስለ ዝጸልኡ እዮም። እቲ መብዛሕትኦም ሰባት ዝቕየሩሉ ምኽንያት ህሉው ኩነታቶም ክጻወርዎ ዘይክእሉ ካልእ ዕድል ዘይህብ ምስ ዝኸውን እዩ። ኣብ ህይወት ክትዕወት እንተደሊኻ ብዝቐልጠፈ መንገዲ ለውጢ ሓደ ኣገዳሲ ክፋል ናይ ዓወት ምዃኑ ክትርዳእ ክትክእል ኣለካ። ኣብዚ ዘለኻዮ እንተጸኒሕካ ነቲ ጽባሕ ትሓልሞ ዓወት ብፍጹም ክትበጽሖ ኣይከኣለካን እዩ። ዓወት ናባኻ ኣይመጽእን እዩ፣ ንስኻ ኢኻ ናብኡ ገጽካ ክትሰርሕ ዘለካ። ነዚ ከም ምኽሪ ወሲድካ ናይ ምቹእነት ቦታኻ ግደፍ። ስምዒታትካ ክትርድኦም ፈትን እሞ ፍርሕኻ ኣበይ ምዃኖም ኣለሊ። እቲ ኣዝዩ ዘፍርሓካ ነገር መበገሲኡ ካበይ ምዃኑ ኣለሊ። ነዚ ብግቡእ እንተ ኣለሊኻዮ ወላ ሓደ ዝሕዘካ ነገር የለን። ቁኑዓት ውሳነታት ክትወስድ ኣለካ። እቲ የዋጽእ እዩ ዝበልካዮ ሪስክ ውሰድ እሞ እንታይ ከም ትውስኽ ተዓዘብ። እቲ ብድሆ ሰጊርካ ትረኽቦ ስልማት የዋጽእ እንተ ደኣ ኮይኑ ኣይትፍራህ፣ እቲ ሪስክ ውሰዶ። ንኽትወድቕ ትብዓት ይሃልኻ። ገለ ሰባት ዝወድቁ ብቕዓት ስለ ዘይብሎም ኣይኮኑን፣ እንታይ ደኣ ሪስክ ክወስዱ ቅሩባት ስለ ዘይኮኑ እዮም። ንመብዛሕትኦም ሰባት ስለምንታይ ክሳብ ሕጂ ዕላማታቶም ዘይሃረሙ እንተሓቲትካዮም ናይ ምልዋጥ ፍርሒ ከም ዘለዎም እዮም ዝገልጹ። ሰባት ሪስክ ዘይወስዱ ከይጋገዩ ስለ ዝፈርሑ እዮም። ካብ ናይ ምቹእነት ቦታኦም ምጽናሕ ይመርጹ፣ ምኽንያቱ እዚ ቦታ እዚ ንዕኦም ውሑስን ቀሊልን ስለ ዝኾነ። እንተኾነ ግን ዓወት ምቹእነት ምስማዕ ማለት ኣይኮነን። ዓወት ብብዙሕ መንገድታት እዩ ዝመጽእ። ወላ እውን እንተተጋገኻ ዕዉት ክትከውን ትኽእል ኢኻ። እቶም ካብ ጌጋኻ ትምከሮምን ትመሃሮምን ትምህርትታት ካብቶም ኣብ ቤት ትምህርቲ ዝተምሃርካዮም ኣዝዮም ዝኸበሩ እዮም። ካብ ጌጋታትካ ፈሪህካ ንገዛእ ርእስኻ ካብ ምዕንቃጽ ኣቋርጽ። ሰባት ካብ ጌጋታት ዝፈርሁ ምግጋዮም ዘይኮነስ ድሕሪ ምግጋዮም ካልኦት ብዛዕባኦም እንታይ ይብሉ ስለ ዘፍርሆም እዩ። ተጠንቂቕካ ስማዕ። ካልኦት ሰባት ካብቲ ንስኻ ትሓስቦ ንታሕቲ እዮም ብጉዳይካ ዝግደሱ። እመነኒ፣ ኩሉ ሰብ ብዛዕባ ህይወቱ ክሓስብ ቢዚ እዩ ዘሎ። ንዓኻ ዝኸውን ግዜ የብሉን። ምርጫታትካ እመኖም። እቲ ንስኻ ክትገብሮ ትደሊ ግበር። ንኻልኦት ምስማዕ ኣቋርጽ። ንልብኻ ስማዕ። ሓደሽቲ ነገራት ፈትን። ናይ ባዕልኻ መንገዲ ምስራሕ ተምሃር። ኣዝዮም ብዙሓት ዕዉታት ሰባት ናይ ምውዳቕ ሪስክ ወሲዶም እዮም። ብዛዕባ እዞም ሰባት እዚኦም ኣንብብ እሞ ካብ ተመኩሮታቶም ተምሃር። ንስኻ ድሕሪ ምዕዋትካ መንገድኻ ንኻልኦት ትምህርቲ ምዃኑ እዩ። ስለዚ ኣጆኻ ተባዕ ኩን። ንኣሉታውያን ሰባት ተፋነዎም። ኣብ ከባቢኻ ዘለዉ ሰባት ካብቲ ንስኻ ትሓስቦ ንላዕሊ እዮም ዝጸልኡኻ። ክትዕወት እንተደሊኻ ኣብ ከባቢ ዘተባብዑኻ ሰባት ክትህሉ ኣዝዩ ኣገዳሲ እዩ። ኣብ ከባቢኻ ንዓኻን ንኣእምሮኣዊ ጥዕናኻን ጽቡቕ እዮም ትብሎም ሰባት ጥራይ ይሃልዉኻ። መርዛማት ሰባት እዞም ኣብ ልዕሌኻ ኣሉታዊ ዝኾነ ጽልዋ ዘለዎም እዮም። እዞም ከምዚኦም ዝኣመሰሉ ዓይነት ሰባት ኣዝዮም ሓደገኛታት እዮም። ንኸይትመሓየሽን ንቕድሚት ከይትስጉምን ክዕንቅጹኻ እዮም። መርዛምነት ምናልባት ኣብ መጀመርታ ቆላሕታ ዘይክትሪኦ ትኽእል ኢኻ። ሓደ ሰብ ግን ብተደጋጋሚ ብዛዕባ ጸገማት እንዳተዛረበ ዘማርር እንተደኣ ኮይኑ ምስኡ ብዙሕ ግዜ ምሕላፍ ኣቋርጽ። ኣብ ከባቢኦም ብዙሕ ምቹእነት ዘይስምዓካ ሰባት ብዙሕ ግዜ ኣይተጥፍእ። ንኣብነት ኣብ ቅድሚ ኣስራሒኻ ብዛዕባኻ ሕማቕ ዝዘራረብ መሳርሕቲ ኣወግድ። ዝሕስዉኻ የዕሩኽ ኣወግድ። ድኻምካ እንዳነገረ ርእሰ ተኣማንነትካ ዝደቁስ ኣባላት ስድራ ቤት ቻው በሎም። ቻው ኢልካ ተፋንዎም። ዘይከኣል እንተደኣ ኮይኑ ብዝተኻእለ መጠን ውሑድ ግዜ ምስኦም የሕልፍ። ኖ ምባል ተምሃር። ገለ ሰባት ገለ ክትገብረሎም ምስ ዝሓቱኻ ኣይጥዕመንን እዩ ኣብ ትምልሰሉ ሕማቕ ከም ዝስምዓካ ክገብሩ እዮም ዝፍትኑ። እዚ ግን ናቶም ጸገም እምበር ናትካ ጸገም ከም ዘይኮነ ዘክር። ዘክር፣ ኣወንታዊ ከባቢ እንተለካ ዓወት ካብቲ ትጽበዮ ንላዕሊ ብዝቐልጠፈ ክመጻካ እዩ። ውጥናት ኣውጽእ። ሰባት ኣብ ህይወት ዝተፈላለየ ዓይነት ኣካይዳ እዩ ዘለዎም። ገሊኦም መጻኢኦም ይውጥኑ፣ ገሊኦም ከኣ ህይወት ናብ ዝመርሓቶም ክኸዱ ይመርጹ። ፕላን ምውጻእ ናቱ ጥቕምታት ኣለዎ። ንኣብነት ንዝመጹ ኣጋጣሚታት ተዳሊኻ ምጽናሕ። እንተኾነ ግን ነገራት ከም ዝወጠናዮም ምስ ዘይከዱ ሰባት ክባሳጨው ኢና ንዕዘብ። ብኣንጻሩ ሃንደበታውያን ዝኾኑ ዘይውጥኑ ሰባት ተቐላጢፎም ኣክሽን ብምውሳድ ውጽኢት ከመዝግቡ ኢና ንዕዘብ። እቲ ሕማቕ ጎኑ ሕማቕ ኣጋጣሚ ምስ ዘጋጥም ከይተዳለዉ ስለ ዝጸንሑ እዩ። ከመይ ዓይነት ሰብ ምዃንካ ብዘየገድስ ንኽትዕወት ክልቲኦም ባህርያታት ከድልዩኻ እዮም። ዕዉታት ሰባት ሃንደበታዊ ምዃን ንመጻኢ ምውጣን ንኽልቲኡ እዮም ዝጥቀሙ። ወላ ኣብቲ ዝኸፍእ ኣጋጣሚ ዝሓሸ ውሳነ ንምውሳን ይዳለዉ። ዝተፈላለዩ ዕድላት ምስ ዝፍጠሩ ክፍትንዎም ቅሩባት እዮም። ውጥን ምውጻእ ልምድኻ ግበሮ። ብንኣሽቱ ነገራት ጀምር። ንኣብነት መዓልትኻ ፕላን ግበሮ። ከምኡ እንዳበልካ ዝመሓየሽ እንዳመሓየሽካ ናይ ነዊሕ ግዜ ውጥን ኣውጽእ። ብሕሉፍካ ኣይትጣዓስ። ንኹለን ብህይወት ዝተሳእካለን መዓልታት ከም ናይ ምስጋናን ዕቤትን ዕድል ረኣየን። ካብ ሕሉፍካ እንተተኻኢሉ ተምሃር፣ እንተዘይኮይኑ ከም ዘለዎ ተቐቢልካ ንቕድሚት ገስግስ። ተፍቅሮ ግበር። ምስ ተፍቅሮም ሰባት ግዜ የሕልፍ። ኣብ ትጋገየሉ ይቕረ በል። ይቕሬታ ንዝሓተካ እውን ሕደገሉ። ህይወት ሓጻር እያ። ፍቕርን ምስጋናን ስንቅኻ ግበሮም። ዓወት ኣብ ሓደ ለይቲ ዝብጻሕ ነገር ኣይኮነን። ስለዚ ንገዛ ርእስኻ ግዜ ሂብካ ተምሃርን ጻዓርን። ትማሊ ታሪኽ እያ፣ ጽባሕ ምስጢር እያ፣ ሎሚ ግን ህያብ እያ። ስለዚ ኣብ ሎሚ ንበር። ዝኸበርኩም ተኸታተልቲ ዕቤት ሜድያ፣ እዛ ቪድዮ መሃሪት ወይ ኣነቓቓሒት ኮይና እንተረኺብኩማ ናብ ካልኦት ቅዱሳት ኣሕዋት ክትበጽሕ ላይክ ግበርዋ። ክሳብ ሕጂ ኣባላት እንተዘይኮንኩም ሳብስክራይብ ብምግባር ኣባላትና ክትኮኑ ብኽብሪ ንዕድመኩም። ክሳብ ኣብ ዝመጽእ ግዜ ብኻልእ ትሕዝቶ ንራኸብ። ሰሰናዩ።